ናይ ባዕሉ ቁስል ሸፊኑ ንብዙሓት ብጾቱ ንሓከመ ዝነበረ ብጻይና ሕዚ ድማ እስትንብጽሕሉ ንሜጀር ሓውና መዓዝ እዩ ዋላ ዋጺና ክንሕክሞ ንኽእል መዓዝ እዩ ክድሕን ልኽእል ላወልኩም ብዙሓት ተጽቢትኩም ጸለትኩም ትገብሩ ነበርኩም ሰባት ለማዓንቲ ከበስረኩም ኢዛ ቪድዮ እዚኣ ኣነ ክሰርሓት ኣለኹ ንዓየ ብጣዕሚ ወሳኒት ቪድዮ ስለዝኾነት ናብ ሁሉ ትግራዋይ ሼር ኮፒ ሊንክ ትገብሩለይ ኩሉ ሰብ ክወጽሖ ኩሉ ሰብ ክሪኦ ከምኡውን ኣብ ማሕበራዊ ሚድያ ትስነጥፉ ኣብ ቲክቶክ ኣብ ፌስቡክ ብምሉእኹም ክትሰርሑሉ እውን ስለዝደሊ ማለት እዩ ትዝገርመኩም ነገር ሜጀር ሓውና እስካዕ ሕዚ ላ ተሰከፈ እንሆ ወረቐቱ ሕክምኑ ሪፈር ካብ ዝበሃል ነዊሕ ዋላ ተገበረ እስካዕ ሕዚ ብጾተይ ይቀድሙ ብዙሓት ተጋደልቲ ኣብ ላይቭ ላጎርኹ ክሕክሞም ኣብ ሕጻጽ ከይተረፈ ኣብ ብዙሕ ሓውና ንብዙሓት ብጾቱ ድምጹ ኮይኑ እስካዕ ሕዚ መጽኡ እዩ ሕዚ ድማ ሓውና ክሕከም ዝኽእል እግሪ ሒዙ ሰኣን $19,000 ኣብ ሃገር ህንዲ ኸይዱ ንክሕከም ኣብ ዝተገበረሉ ጻውዒት ሰኣን እዚኣ ምግናይ እስካዕ ሕዚ ኣብ ከቢድ ቃንዛን ስቃይን ይርከብ ደቂ ዓበይቲ ስለዚ ንሕና ኣሕዋቱ ከምዝን ብዙሓት ወገናትና ንክሕክመልና ለይትን ቀትር ኣብ ልዕሊ ቁስሉ ደው ኢሉ ለሐከመ ዝነበረ ሓውና ሕዚ ድማ ንሕና ሓው ለይንኾነሉ መንገዲ የለን እርግጠኛ እየ $19,000 ማለት ናባና ከምዘርተሎ 3.6 ሚልዮን ይኾንሎ ማለት እዩ ኩላትና እንድሕር ዳ ተራባሪብና ዘይንሕክመሉ መንገዲ የለን እሞ ከዓ ናይ ሜጀር ውቃዕ ድማ ኣብ ውሽጢ ዓዲ እምበይ ክስተኻኸል ዘይኽእል ኣብ ደገ ኩሉ ነገር ተወዲሉ ኮፍ ኢሉ ካብ ዝጸንሕ ነዊሕ ስለዝገበረ ማለት እዩ ስለዚ ደቂ ዓደይ ተጋሩ ኣይትሕፍሩንን ኣነ ኣብ ቲክቶክ ካብ ዓርቢ ጀሚረ ዓርቢ ቀዳም ሰንበት ናይ ላይቭ ቻሌንጅ ናይ ሚቲብር ቻሌንጅ ኩሉ ንኽሳተፈሉ ክገብር የደቂ ዓበይቲ ኩላትና ድማ ተረባሪብና ንሓውና ንሕክሞ እዚኣ ድማ ናብ ኩሉ ሰብ ሼር ብምግባር ሓግዙኒ ክብረት ይሃበል